عوز السلام تنا تقبلونا زي يوتيوب قناه تعذبتنا خميت صنحنا زوان زدلنا يم زيناتات حيزلكم قريبا لكم مكتالكم بخبر عدم ان فنهم على تو زيناتات من تخبصحكم لايك شير سبسكرايب مغبر يترسع ابز عمت كل علي خليهم كاب استبهاله علم لخاو خنتات ماخل نيتي ارترا اتحد مخان تقليتو جنرال طلاتنا زسؤنا ناي بحر برن ملاس تدالو خبل تسمعهم ناي مكل خال سراويت نيوطا زمدنا حلاف ميجر جنرال تشومو غمچو عصبناتنا خمز خنتن صحاي زمقو يب مالت زسانا يبناي طلاتنا شرحيو سلازي زولدوزي كملسو يخبل تمالم حيلهم تزاريو برغت زوم جنرال قدما اوارحون عصبناتنا يا زخونه واغا خنكفل لينا خبلو ابرهم كمز نورو زفلتيو كمز زبل زعبات تحويسو فلالي مخنياتات او عالم بغطالاينت كل علي خليهم بزبل سغات كاب زفطر خنتات وشتي اتنايتي ارترا حدايو ني امريكا ناي بوليس غديات تنتن فورين بوليس متيت امونغو ايثيوبيان ايرتران ناتررز مت دبلوماسياون وتدراون وطرت ابز ناي فرنج عمت كل علي خليهم تبايلو كاب زسغون تخرت زليهم تبايلهم كاب استلعلون 10 خنتات اتحد يخبل اسفيرو امونغو خلتين هاجرات كل عال زخل زخينات نملا قرنا افريكانا متن سفيح خنات كتو زخل مخانات تنقيهم متيت بزبطبو قدامي منستر ابي احمد نيرترا ابي ايثيوبيا زنقسقسو صره بلصقنا عطقات تدغف يا بمالت يخصو نيرترا سمز بوغونم ني ايثيوبيا كم تباسيت يفردوا خبل طبطاب العللو بتوسخ ناي بلصقنا بريزيدنت ايثيوبيا ناي بحر برن مركب زلوا دليت بغلص بمغلاطو ايرترا دما ناصنتا قدم مركبا ايثيوبيا تتقملم ابزنورو ودبات متقعتي كخفتني خليو زبل سغات كم زحدرا ابت طبطاب تملكيتو فورين بوليس امونغ خلتين هاجرات حج زلو طرت كم بغسيو خردا خلو ابي ايثيوبيا بوليتيكاو لوطي كاوز غزي العلو قدامي منستر ابي احمد اسياس افورق بمحزنت ابز غبرو وناي تግራይ ኩናት يلعل يخن بر اتغينات بناي بروتوريا ناي سلام سمعنت مستوده امونغو منግስት اسمران منግስት አዲስ አበባን ፍልሊ ከም ዝመጽይትንተ ከም ናይቲ መጽየት ጸብጻብ እንተ ኮይኑ ካብ ትስምዕ ጀሚሩ ናይ አዲስ አበባ ሰመዚ ኣብ ክልልም ሓራፋኖን ኣብ ክልል ኦሮሚያ ድማ ናይ ኦሮሚያ ናጽነት ሰራዊትን ሓዊሱ ካብ ኤርትራ ወገን ዕጡቃት ደገፍ ይረኽበለው ኣብ ክልል ትግራይ ዘለው ውሽጣው ምክፋል ዝተፈላልዩ ወገናት ምስ አስመራ ዝፈጠርዎ ዘለው ወገንተኝነት ናይቲ ድሕነት ኩነታትን ዝተሓላለኸ ገይሩ ወሎ ይብል ክልቲኦም ሃገራት ካብ ናይ ትግራይ ኩናት ብድሕሪኡ ብልዕል ኩነታት ዕጥቂ እናዳለው ምህላዎምን ዘመላኽት ትጸብጻብ ሓድሽ ኩናት እንተተላዒሉ ናይ ሱዳን ሓይልታት ናይ ተኻብ ዕጡቃትን ቀጠናው ተዋሳእቲ ብምስሓብን ጉዳዩ ናብ ሰፊሕ ቀጠናው ቁሉላው ክቀይሮ ከም ዝኽእል አጠንቂቖም ፎሬን ፖሊሲ ዲፕሎማሲያዊ ዘተታት ብህፁፅ ክጅምሩ ብምትሕሳብ ከም ኬንያ ናይጀሪያን ደቡብ አፍሪካን አሜሪካን ቻይናን ሕብረት ኤውሮፓን ከምኡውን ናይ ዞባ ሓያላት ሃገራት ቱርክን ሕብራት ኢሚራትን ኣብ መንጎ መንግስታት አዲስ አበባን ኣስመራን ዘለዎ ጥሪ ንምርጋእ ብትኹረት ክሳተፍ ጻውዒት ይቐርብ መጽየት بتصبصاو تحيزو حدش كوينات انت تلاعلو ابناي تግራይን ሱዳን ኩናት ገና ንዘይሓወየ ዝቀጠና ኣዝዩ ኣዕናዊ ይኸውን ማለት ገሊጹ ኤርትራ ትራይ ዘይፈልጥ ነገር ኣብ ግዛታን ፍጸሙ ዘዘራርብ ኮይነሎ ኣብ ኤርትራ ናይ ሓንቲ ዓዲ ነበርቲ ብሙሎም ኣብ ትሕቲ ቁጽር ከም ዝወዓሉ ተገሊጹ ኣብ ኤርትራ ናይ ሓደ መንእሰይ ሞት ሲዒቡ ተቃውሞ ዘልዕሉ ናይ ሓንቲ ዓዲ ነበርቲ ብሙሎም መንግስቲ ኤርትራ ከም ዝተኣሰሩ ተገሊጹ ኣብ ኤርትራ ዞባ ጋሽ ባርካ ሎጋዓን ሰባ ቀራን ኩዶ ኣብ ትበሃል ዓዲ ያፌት የማን ዝተበሃለ መንእሰይ ቅትለት ፍጻሙ ሲዒቡ ተቃውሞ ዘስምዑ ነበርቲ ተዓዲ ብሙሎም ብሓፈሻ ከም ዝተኣሰሩ ቢቢሲ ዘዘራርቦም ናይ ስድራቤት ኣባላትን መራኸቢ ብዙሃን ተዛሪቦም ኣለው ቢቢሲ ዘዘራርቦም ካብ ሃገር ወጻኢ ዝነብሩ ተወለድቲ ትኻብን ስሞም ክትጥቀስ ዘይደሊ ነበርትን ከም ዝገለጽዎ እቲ ቅትለት ዝተፈጸመ ሕዳር 6 2018 ብኣቆጻጽራ ግእዝ ከም ዝነበረ ኣዘኻኺሮም ካብ ብድሕሪኡ ነበርቲ ትኻብን እቲ ቅትለት ብዝምልከት ቅሬታ ብምስማዖም ምኽንያት ነቲ ዝሞተ ወዲ ዕድመ ወሲኽካ ሙሉእ ነበርቲ ተዓዲ ኣብ ትሕቲ ቁጽር ውዒሎም ብሓይልታት መንግስቲ ከም ዝተኣሰሩ ገሊጾም እቲ ወዲ 16 ዓመት ዝነበረ ያፊት ብጥይት ካብ ዝቅተል ድሕሪኡ ነበርቲ ትኻቢ ሓሽፈራይ ናብ ዝተባሃለ ወታደራዊ ማዕስከር ተወሲዶም ከም ዝተኣሰሩ ቤተሰብ እቲ ዝሞተን ነበርቲ እቲ ዓዲ ንቢቢሲ ትግርኛ ገሊጾም ኣለው እቲ ዝሞተ ያፊትን ዕሩኽትን ኣብቲ ፍሓም ንምፍሓም ንምሽያጥን ገይሮም ኣብ ዝነበርዎ ምንቅስቓስ እቶም ነበርቲ ከም ዘዘራርብዎ ቅትለት ቅድሚ ምፍጻሙ ፍሓም ንምሻጥ ናብ ህንበይቲ ክኸዱ ከለው ካብ ዝተተሓዙ ድሕሪ እዩ ብናይ ኤርትራ ወታደራት ተቐቲሎም ተባሂሉ ናይ ያፊት ኣቦ ኣቶ የማነ ገብረ ማርያም ኣብ ማእሰርቲ ብምዃኖም ወዶም ስድራቤቱን ርእሱን ንምድጋፍ ጫካ ብምኻድ ዕንጨይቲ ቆሪጹ ፍሓምን ይሸይጥ ነይሩ ኣብ ፈረንሳይ ዝነብር ተወላዲ እቲ ከባቢ ዝኾነ ኣዛርያ ንቢቢሲ ትግርኛ ከም ዝነገሮ ያፌትን ስድራቤቱን ርእሱን ንምድጋፍ ሰርሕ ዝነበረ ጻዕራ መንእሰይ እዩ ነይሩ ኢሉ ናይቲ ካብ መንእሰያት ብዙሕ ግዜ ፍሓም ከፍሕሙ ብለይቲ እዩ ያፌትን ዕሩኽቱን ካብ ህንበይቲ ናብ ገዝኦም ክምለሱ ከለዉ ወታደራት ኣብ ትሕቲ ቁጽር ኣውዒሎምዎም ተባሂሉ እቶም ወታደራት ያፌትን ዕሩኽቱን ምስ ኣእድጎም ኣብ ትሕቲ ቁጽር ከም ዘውዓለዎም ዝዛረቡ ኣቶ ኣዛርያ ናብ ካራን ኩዶ ዝተባሃለ ዓዲ ንምምላስ ምስ ፈተኑ እቶም መንእሰያት ንምምላጥ ኣብቲ ከባቢ ተሓቢዮም ይብል ድሕሪ እቶም መንእሰያት ነተን ኣእዱግ ካብቶም ወታደራት ንምውሳድ ፈቲኖም ንብዙሓት ክሳኽዐሎም ከሎ ንያፌትን ሰለስተን ዕሩኽቱን ግና ከይተሳኽዐሎም ከም ዝተረፈ ኣቶ ኣዛርያ ተዛሪቡ
ያፌት ናብተን እዱግ መቀመጢ ወይ ደንበ ብምኻድ ንሙሳድ ምስፈተነ ብስተተኮሰሉ ጥይት ከም ዝሞተ አዛርያን ካልኦት ንቢቢሲ አረጋጊጾም ኣለው። ከም ናይ አዛርያ መግለጺ ናይ ያፌት ሬሳ ንጽባሒት ፍርቂ መዓልቲ ክሳብ ዝኸውን ኣይተላዓለን ነይሩ። ነበርቲ ተዓዲ ነቲ ኩነታት ንበዓል ስልጣናት ድሕሪ ምሕባሮም ኣብ ተዓዲ ኣብ ልዕሊ መንግስቲ ተቃውሞ ተላዒሉ ቁጥዐ በርቲዑ ተባሂሉ ካብኡ ብድሕሪ ወታደራት መጽኦም ነቲ ከባቢ ከበብዎ ናይ ተዓዲ ነበርቲ ብምሎም ኣብ ትሕቲ ቁጥጥር እተውዎ። ፖሊስ መጽኦም ነቲ ሬሳ ንኸመርምርዎ ንደሊ ኣለና ብማለት ፎቶግራፍ ንምልዓል ምስ ፈተኑ ነበርቲ እቲ ከባቢ ብሓባር ወጽኦም ተቃዊሞም ተባሂሉ። ያፌት ዝኾነ ዓይነት ምርመራ ከይተገበሮ ምቕባሩ ኣቶ አዛርያ ወሲኹ ገሊጹ ኣሎ። ነበርቲ ተዓዲ ናይቲ መንእሰይ ኣማውታ ስለዘይተቐበልዎን ቅሬታ ምስማዕን ስለዝጀመሮን ኣቶ አዛርያ ከም ዝገለጾ ቅሬቶም ብዝተፈላለየ መልክዕ ክገልጹ ከለዉ ወታደራት ተኣኪቦም ከም ዝኣሰርዎምን ሙሉእ ተዓዲ ነባሪ ኣብ ትሕቲ ቁጥጥር ከም ዝወዓልን ተገሊጹ። እቲ ቅትለት ኣብ ዝተፈጸመሉ ሰሙን ሰንበት መዓልቲ ዝበዝሕ ሰብ ኣብ ቤተ ክርስቲያንን ኣብ ዝተኣከበሉ ዕድሜኦም ካብ 16 ዓመት ንላዕሊ ዘለዉ ሰባት ዲያቆናትን ተምሃሮ ቤተ ክርስቲያናትን ካህናትን ኣብ ተዓዲ ዘለውን ካብ መንእሰይ ክሳብ ሽማግለን ኩሉ ኣኪቦም ከም ዝኣሰርዎም ተነጊሩ። ሕጂ ኣብ ሓፈሽ ፍራይ ውሽጢ ከም ዘለዉ ይንገር፣ ነገር ግን ዝተረጋገጸ ነገር የለን። ኣበይ ከም ዝበጽሐ ናይ ተዓዲ ነበርቲ ብምሉኦም ኣይፈልጥን ተባሂሉ። ዕድሜኦም ካብ 16 ክሳብ 80 ዝበጽሑ ደቂ ተባዕትዮ ወሲዶምዎ ካብ መንጎም ዝተፈላለዩ ናይ ጥዕና ጸገም ዘለዎም ይርከቦ። ናይቲ ዝሞተ ያፌት ዓብዪ ሓውን ሄኖክ የማነ ዝበሃል ናይ እምሮ ጥዕና መታወቂያ ዘለዎ እኳ ከይተረፈ ተወሲደ ከም ዝተኣሰረ ተገሊጹ። ኣብ ኤርትራ ኣብ ዝበዝሕ ከባቢ ናይ ኤሌክትሪክ ቀረብ ስለዘይለ ሰባት ንምንዳድን ንምግቢ ፈሓም ይጥቀሙ። መንግስቲ ኤርትራ ግና ሓለዋ ጫካን ወታደራዊ ብምስማርን ዝተፈላለዩ ናይ ፍተሻ ነጥብታትን ብምቋምን ኦም ምቁራፅን ፈሓም ምክልኻልን ይኽልክል ኣለኹ ይብል። አዛርያ ብሓፈሻቶም ዝተኣሰሩ ሰባት ክንደይ ከም ዝኾኑ እንተዘይፈለጠው ናይ ተዓዲ ነበርቲ ብሓፈሻ ኣብ ትሕቲ ቁጥጥር ውዒሎም ኢሉ ኣሎ። ኣብ ከባቢ ቀራና ኩዶ ዝነብሩ ነበርቲ ናብሮኦም ብሕርሻን ከብትን ብምርባሕን ምዃኑ ተገሊጹ። ነበርቲ ክትኸብ ኣኻፍቶም ካብ መንበሪኦም ገዝኦም ርሕቕ ኣብ ዝበለ ቦታ ኣብ ሓደ ደንበ ናይ ምእላይን ባህል ኣለዎም። መንግስቲ ኤርትራ ግና ናይቶም ከፍቲ ደንበ ብምፍራስ እቶም ነበርቲ ከይእከውን ብሓባር ከይነብሩን ይገብር ነይሩ ተባሂሉ። ኣብ ማሕበራዊ ሚድያ እዚኣቶም ከፍትታት ደንበታትን ምቅጻሎምን ዝገልጹ ዜናታት ዝተዘርግሑ ኮይኑ አዛርያ ገሊኦም ኣብ ተዓዲ ገዛ እኳ የብሎምን ብሂወት ብምሎም ኣብቲ ደንበ እዮም ዝነብሩ ብማለት ህዝቢ ኣብቲ ከባቢ ብሓባር ምንባር ዝተለመደ እኳ እንተኾነ ሕጂ ግና መንግስቲ ኤርትራ ነዚ እናፈርሐ ምዃኑ ገሊጹ ኣሎ። እዚ ብዓለም ደረጃ ተራእዩ ዘይፈልጥ ኩነታት ናይ ሓደ ዓዲ ነበርቲ ኣብ ትሕቲ ቁጥጥር መውዓልን ጉዳይ ምስምዑ ስዒቡ ቢቢሲ ኣብ ጉዳይ ዜና ድሕሪ ምውጽኡ መንግስቲ ኤርትራ ኣብ ሓደ ከባቢ ንዘለዓለ ተቃውሞ ብሓፈሻ ናይ ተዓዲ ነባሪ ኣብ ትሕቲ ቁጥጥር ኣውዒልዎን ምእሳሩን እዚ ናይ መጀመርያ ኣይኮነን ኢሉ። ኣብ ዩናይትድ ኪንግደም ዝነብሩ ኣቶ ደሳለኝ ዝተባሃሉ ኤርትራዊ መንግስቲ ኣብ ዝተፈላለየ ግዝያዊ ምስ መሬት ተታሒዙ ንዝለዓል ተቃውሞታት ሕቶታትን ዓመጻትን ናይ ዓዲ ነበርቲ ብምሉኦም ብጅምላ እናኣሰረ ጸንሐ ኮይኑ ብተደጋጋሚ ከምዚ ዓይነት ልምዲ ኣለዎ ኢሎም ገሊጾም ኣለዉ። ቢቢሲ ኣብ ጋሽ ባርካ ስለዝተፈጸመ ቅትለትን ማእሰርትን ብሚኒስተር ዜና ኤርትራ እንተተሓተኳ መልሲ ይረኸበን። بخالي زينا إيران أب إيران استلعل لعل تقاوم حجون مفتح رخبلن لعل عنوتن إن تقتلن نيسبات هيوتن نقطفن قتيل له إذا سعيو بريزيدنت أمريكا إيدهم كم زؤتو بقلت أستزاري وملو إيران تقاوم سلفنياتات مقتال كتقتلن تخوينا بريزيدنت أمريكا دونالد ترامب أبزغط له معلتات أب تقاوموا إيدناتنا كن حجزهم نخلينا يلو ملو إيران سلاميان تقاومتات تقتلن تخوينا أمريكا أب تقداي تالكان متاو تقدديا سلفنياتات الملحان إيران نمحلاون كتب الأمريكا نا إيران زليقات أتو يايلهم ترامب فلالي ختمات إيران نبرا موسى خنا يجنزب مجزع عقم من كل قالن بمقام بزحات سباتنا بالدواء موتهم كام زجمرو مسحيل تاتان مجيش أو كاب زجمرو تنحيو بس مخنيات ترامب إيران تقاوموا بتشكانن بتأييت المقتال التقتل تقينا سقومت موسى دلواتنا بمالت أم حوار ميديا قتهم أسفيرو ملو ترامب زبولو كاب سلست عامتات ندحر أبيران زقات ما يستبها لنا حجل عل تقاوموا بزحات سبات مقتالو من زملاخت نيزينا مع خنات تبعات موتهم سعوية أمونجو تقاوموا من قسات حيل تاتان جيتشتن استولع أبز حلف سنبت بناي نداد واقع موسخن مخنيات كوني خل بفتنة يوسخ زلنا واقع نهرت وي إنفليشن منقست نانقول كل زلنا هجر شرفين مدحنن ولا حنتا يجبرن بزل تقاومه كابز على الحريو بريزيدنت ترامب عم جمرة زمن سلطانه مسيران كابز تبت حناي نيوكلير سمع دحر موتهم طلع لزنفر مع قب أوروبيان كلتشحن 10 شمونتن مليسهم أبيران سلزنبرون إيران كتاو هاب تبزل على خناتات أبتا جمتيو أبيران أبستفر لإجزاتات زكاية زل تقاومتات الناس زغت على خوينو نيتات حيلتات أولاتون حويسونا يسب هيوتن إن حلف مخان تقليتو بريزيدنت دونالد ترامب إيدي يتلخو أمريكا تالكان لمتاو تقدد لا مبالم سعو إيران أبتو قدين منجست أمريكا متنقق تعمل سيبالا إيران لعلوي مرحي آياتولي كاميني لعلوي أمخاري أمريكا أبو قدايات إيران تالكان لمتاو كافتنو أما أخلاي مبرقان ترى زي فلت لعل حوي ويكلولا وكل علي لو ملو إنا قدد زلنا يكون مخونتات أبيران استفلا لي خاوتات زغت على التقاوم سعو ترامب إنا نمتاو نقدد لنا زبولو خوينو نيران مرحق عند أما
ኣማኻሪ ዝኾኑ ዓሊ ላርጃኒ ብቕልጡፍ ብዝሃብዎ መልሲ ዝኾነ ይኹን ዓይነት ናይ ኣሜሪካ ጣልቃ ኣታውነት ቀጠንኡ ዘናውፅ እዩ ብምባሎም በዚ እዋን ጣልቃ ምእታው ማለት ብሓፈሻ ነቲ ቀጠና ምንጋዕ ናይ ኣሜሪካ ረብሓታት ንምውሳኽን ማለት ምዃኑ ትራምፕ ክፈልጡ ይግባእ ማለት ላርጃኒ ብፅሑፎም መልሲ ሂቦም ኣለው። ብዝለዓለ ወጥሪ ኣብ ዝበዝሐሉ ቀጠናታት ናይ ኢራን መንግስቲ ነቲ ኩነታት ንምቁጣር ብዝለዓለ ኩነታት ይሰርሕ እኳ እንተሃለወ ተቃውሞ እናበርትዐ ምምፅኡ ስዒቡ ኣያቶሊ ብቴሌቭዥን ቀሪቦም ብዝኾነ ይኹን ዓይነት ቀጻሊ ስጉምታት ክወስዱ ትእዛዝ ሂበለኹ ኢሎም ኣለው። ናይ ኢራን ፖሊስ ዋና ኣዛዚ ዝኾኑ ኣሕመድ ሬዛ ራዳንን ብሃገር ውሽጢ መራኸቢ ብዙሃን ብዘመሓላለፈው ናይ ምሸት መግለፂኦም ናይ ጸላእትን ናይ ብጥበብን ናይ ምክፍፋልን ምንቅስቓስ እናፈሸልና ኢና ኢሎም ኣለው። ናይ ኢራን ናይ ጸጥታ ናይ ሕጊ ተቋማትን ኣብቲ ተቃውሞታት ብዝሳተፍ ሰባት ስጉምቲ ከም ዝወስዱ ብተደጋጋሚ ካብ ዝገልጹ እንድሕሪኡ ስጉምቲ ናብ ከቢድ መሳርሒ ከም ዝዓበዩ ይገልጹ ኣለው። ብዝቐጸለ ተቃውሞታት ናይ ብዙሓት ሰባት ህይወት ከም ዝጠፍአ ነገር እምበር ብትኽክል ክንደይ ሰባት ህይወት ከም ዝሓለፉ ምፍላጥ ኣይተኻለን። ቅድም ክብል ናይ ሃገር ጠቕላላ ሚኒስተር መራሒ ኣያቶሊ ካሚኒ ኣማኻሪ ኣሜሪካ ኣብ ጉዳይ ኢራን ኢዳ ከይትእቱ ዝበለ ኮይኑ ቃል ኣቐባሊ ወሲኾም እውን ኢራናውያን ንጉዳይ ባዕሎም መፍትሒ ምርካብ ይደልዩ እዮም ናይ ወፃኢ ጣልቃ ኣታውነት ኣይፈቕዱ በማለት ናይ ትራምፕ ምሕዳር ጣልቃ ኣታውነት ኢሎም ኣለው። ናይ ሃገር ጠቕላላ መራሒ ኣማኻሪ ዓሊ ላርጅን ቅድም ክብል ብዝሃብዎ መጠንቀቕታ ጣልቃ ኣታውነት ዘምፀው ጉድኣት እንተልዩ ልዑል ዝኾነ ናይ ማእኸላይ ምብራቕን ምትርማስ እዩ ክብሉ ገሊፆም። كوبرات خاتنا اللوم زدلنا يمر استوديات أبزاز يمنا لنا لايك شير كومنت مقبار إن شاء الله نازل لكم دقة في مقلات 5 يترسوا عنا بلنا بخالو تماس صالح حبري تخسب نرغب سلام.